ከመይ ኣለኹም ክቡራት ተዓዘብቲ? And welcome back to my channel, Remy React። ባዛ ቻነል እዚኣ ሓድሽ ተኾንኩም ከይድኩም subscribe and like ወራ ነዛ ቪድዮ እዚኣ። 10,000 ቀሪብና ኢና ኣብዛ ቪድዮ፣ ኣብዛ ቻነል እዚኣ ማለት እዩ። So ብሰንኩኹም ኩሉ ይከኣለይ። So ያ ንኸይድ ንህረማ እዛ ሳብስክራይብ፣ ንሕ ሳብስክራይብ ተዘይገርኩም ማለት እዩ። ያ ንኸይድ ናብታ ቪድዮ። ተዛረብቲ ሕጅስ ሓቂ እግዚኣብሔር ኣይፈትዎን እዩ። እሳ ትገበረቶ መዓረ ስነይ ነቕነቕ ኢሉ፣ ጉርምተይ ነቕነቕ ኢሉ፣ ደም ክሳብ ዝጎሲዖም ገይሮም። ጓል ኣንስተይቲ ዓቢ መሳርሒ ዘለዎ ወዲ እዩ ዘድልያ ክትብላ ትውዕላ እሞ፣ ለይቲ ኣብ ሜዳ ምስ ወረድክን ግን፣ "እውይ በጃኻ ሓፍቲ የብልካን ድዩ ቀተልካኒ?" ክትብላ ትሓድራ። ፈሰውቲ። ዘይትዓግባሉ ነገር ፕሊስ ኣይትእተውኦ። ክሳብ እታ ደእትውኽን እዮም። ምስ ኣእተውኽን ግን ከም መፈራርሒ ስለ ዝጥቀሙሉ። እዛ ሓፍትና ብእትዎ ትምህርቲ ስዒቡ ብርክት ዝበሉ ሰባት ብዛዕባ ክዛረቡ ዝስምዑ እንትኾኑ፣ ካብኣቶም ማእኸል ድየ ዝደሊ፣ ማኪና ዘለዎ፣ በራድ ዘለዎ እንዳበልክን ተዘይኣባሳጨኽንኦም ተመራጺ እዩ። ኣብኡ ከለኹ ከጠንቅቐክን ዝደሊ፣ ብጠባይ ክትሕዛና እንተ ደኣ ዘይክኢልክን፣ ኣወዳት ተሰማሚዕና ናብ ኣዋልድ ክንቀርብ ከም ዘይብልና ክንገብር ኢና። ኣየ። ብድሕሪኡ ግን ሰተታ ዝመስል ቆቢዕ ጌርክን ከም ጃብር ገረብ ገረብ ክትከዳ ኢኽን። ነብስኻ ዘልመድካዮ እዩ ዝለምድ። ከምዚ በዓል ዮርዳኖስ ተደጋጋሚ ዝነግራኽን ዘለዋ፣ ንጓል ኣንስተይቲ ዓቢ መሳርሒ ዘለዎ ወዲ እዩ ዘድልያ እንዳበላ ዝምህራኽን ዘለዋ፣ ኣብ ዕርክነት ከምኡ ተለማሚድክን ናብ ሓዳር ሽዑ ራሕባ ኮይንክን ትኣትዋ እሞ፣ ሽዑ ንሰብኣይክን ዕግበት ኣይረኸብኩሉን፣ ኣየዕገበንን፣ ሓዳረይ ኣየድልየንን እዩ ገለ ክትብላ ትጅምራ። ብሰንኪ እዚ ኸኣ ብዙሕ ሓዳር ይብተን ማለት እዩ። እንታይ እዩ እሱ? ቀትሪ ሙሉእ መዓልቲ ንጓል ኣንስተይቲ ዓቢ መሳርሒ ዘለዎ ወዲ እዩ ዘድልያ ክትብላ ትውዕላ እሞ፣ ለይቲ ኣብ ሜዳ ምስ ወረድክን ግን፣ "እውይ በጃኻ ሓፍቲ የብልካን ድዩ ቀተልካኒ?" ክትብላ ትሓድራ። ፈሰውቲ። ተጨርባራይ። ይኹን እምበር፣ ዋላ እኳ ብዙሓት ሰባት ብዛዕባ ዮርዳ ከምዚ ይበሉ እምበር፣ በዓል ከምዚ ዝበሉ ዩቲዩበራት እውን፣ ብኣሽሙር ከምዚ ይብሉ እዮም። መብዛሕትኡ ሕጂ ሓሙሽተ እዩ ዘለዎ። ሕጂ ንስኻ እንታይ ትገብር? መጀመርታ ቀስ ኢልካ ትስቀላ እሞ ድሕሪ ቀስ ኢልካ ትጀምራ። ኣቤት። ካብኡ ደሓር ተርስና ቁሩብ። ቁሩብ ምስ ረሰነት ሽዑ እንታይ ትገብር? ሓደ ትእቱ። ሕጂ ሓደ ምስ እተኻዮ እንደገና ካብ ቁሩብ ሓይሊ ትባ። ካብኡ ክልተ ትእትዎ፣ ሓይሊ ትባ። ሰለስተ ትእትዎ እንዳገበርካ ሽዑ ካብ ክሳብ ሓሙሽተ ትእትዎ ማለት እዩ። ኣየ። ሕጂ ንስኻ ግን ብዛዕባ እንታይ ይዛረብ ኣሎ? ዋ፣ ርእሰይ እኮ ኣብነት፣ ጸሪኑ። ሓደ ምስ እተኻዮ ሓይሊ ከይኮነ ድሕሪ ሓሙሽተ እንተ እቲኻዮ ወይ ክደቅሰካ ወይ ክትኣብየካ። እዚ ሕጂ ጽቡቕ ኣይኮነን። ለኻልእ ኢኻ ወሎ መን ኢኻ? ንስኻ ግን እንታይ ክትገብር ዘለካ? ከም ዝበልኩኹም ሓይሊ እንዳሃብካ፣ ሓደ እንዳኣተኻ፣ ሰለስተ እንዳኣተኻ ናይ ሽዑ ክሳብ ብምሉእ ክሳብ ሓሙሻይ ትእትዎ ማለት እዩ። ወይ ድማ ንኣብነት ንስኻ እዚ ከምዚ ሓደ ብሓደ እናገበርካ ሓሙሻይ እንድሕር ተእቲኻዮ፣ ሓይሊ እንድሕር ሂብካላ ከኣኒ ፍሬኖ ከዘይሕዝካ ምጽዳፍካ ኣይተርፈካን እዩ። ሕጂ ድማ እስኪ፣ ሞኒካ ብዛዕባ ዮርዳ ዝበለቶ፣ ሰሚዕና ንመለስ። ክንደይ ኣወዳት ሲ፣ ክንደይ ኣወዳት፣ እ? ክንደይ ኣወዳት፣ ብፍላይ እዞም ኣብ ዓድኹም ብጀካ ከብቲ ምሕላው እምበር፣ ምስ ጓል ኣንስተይቲ ከመይ ጌርካ ትሪት ትገብራ፣ ከመይ ጌርካ ሮማንቲክ ትኾነላ ዘይትፈልጡ፣ ትም ኢልኩም እግበር ኣሎ፣ ጓል ትግበር እያ ገለ ኢልኩም ህጁም ትሃጅምዋ ነበርኩም። ዘይትፈልጡ ብዛዕባ ሴክስ እንታይ ምዃኑ ዘይትፈልጡ፣ ትጎብጥወን ነበርኩም ነዘን ቆልዑት። ገሌኹም ብእንዳኣኽለን ትብልወን፣ ገሌኹም ብገለ ትብልወን። ርኢኻያ ዘይትፈልጥ። እወ፣ ጓሳ ጥራይ፣ እዚ ጓሳ ይብልኒ፣ ሓናና ጓሳ ኢላሃና ኢልኩም ከዓ ዝፀርፉኒ። ሕጂ ሲ ዮርዳኖስ፣ እዛ ናይ ዮርዳኖስ ሓፍትና፣ ብዛዕባ ዮርዳኖስ እየ ክዛረብ ደልየ። ናይ ሴክስ ተዛሪባ። ክንደይ ሰብ ተማሂርካ ኣለኻ ብዮርዳኖስ? ወይ ከምቲ ሓቂ፣ ዋ፣ ዮርዳኖስ ወላ ኣይተምሃረኩም ሲ፣ እዚ ናይ ሴክስ ቪድዮ ወሊዕኻ እንዲኻ ክዝቆ ትሓድር ኩልኻ። ክንዛረብ ድማ ሕጂስ ሓቂ እግዚኣብሔር ኣይፈትዎን እዩ። እሳ ዝገበረቶ What the heck, man? ማለት በቲ ሓደ ወገን እኮ ጽቡቕ እዩ። You know what I'm saying? ከምዚ፣ I don't know፣ እዚ education፣ you know፣ ኣብ ናይ humanity፣ you know፣ እዚ ወላ ሓደ ሕማቕ ኣይኮነን፣ እንደገና ጽቡቕ ኣይኮነን ከዓ በቲ ሓደ ወገን ማለት። ግን ሕማቕ ግን ኣይኮነን፣ እቲ the main፣ you know፣ እስኻ ኩላኻ ክትመሃር ኢልካ ክትመጽእ። So፣ በቲ ሓደ ወገን ዛረቦ ዘላ ሓቂ። ስለተጋገየት፣ ገሊኦም ስለደጋገይዋ። ብቐጻሊ ዞማይ ቻናል፣ ዝበለቶ እስኪ ንስማዕ። ኣብዚ ንባዕሉ ኦንሊፋንስ ትበሃል፣ ኣብ ብዙሕ ነገር ኣለዋ ዝተዋፈራ ኣሕዋትና ዘይንፈልጦ ንሕና፣ ብዙሕ ዓዘቕቲ ኣትየን ዘለዋ፣ ተረዲእኪ? ሕጂ ፕሊስ፣ ብፍላይ ደቂ ኣንስትዮ ኣሕዋተይ፣ ፕሊስ፣ መጀመርያ ነብስኽን ኣብላሉ። ብፍላይ ብድሌትክን ጥዑይ ኮይኑ ተሰሚዕክን ባዕልክን ሓሲብክን ትኣትዎ፣ it's okay, it's up to you፣ ተረዲእክን? ከምዚ ውሽጥኻ እንዳሻቐለካ፣ ውሽጥኻ ደይተቐበሎ፣ ከምዚ ክገብረልኪ እየ እዚ ኢሉ የእቲክን ሓንሳብ ኣብኡ ደለኽን። ብዙሕ ኣለዋ፣ ክሳብ ኣብ ሬድ ላይት ትወጻ ኣለዋ ኤርትራውያን ንዓይ ኮንታክት ትገብራኒ፣ ሓበሻ ማለት እዩ። ናይ ብልቢ ስጋ ዞም ደቀይ። ደይትዓግባሉ ነገር ፕሊስ ኣይትእተውኦ። ክሳብ እታ ደእትውኽን እዮም። ምስ ኣእተውኽን ግን ከም መፈራርሒ ስለ ዝጥቀሙሉ፣ ፕሊስ፣ እንድሕር ኣብ ከምኡ ህይወት ኣሊኽን ከኣ ኣጆኽን፣ ብሬቭ ኩና፣ ምዚ ስትሮንግ ኮንክን ተሪርክን ክትወጻ ኣለክን። ማለትሲ ሰብ ንግዜኡ ከብለካ ይኽእል እዩ። ብድሕሪኡ ግን ካብ ኩሉ ግዜ ኣብ ሽግር እንዳበልክን እንዳነባዕክን ውሽጥክን ደይሕጎሰሉ፣ ቤተሰብክን ድፅረፈሉ። እዚ ሲ ካብ ምንታይ ተበጊሱ ትብሉ ንስኹም? ንምንታይ ከምዚታት ዘመፅኦ? እንታይ እዩ እቲ ሓሳባት ዝሕሰቦም ከምዚ ክገብር ኢና ኢሎም ዘጀመርዎ? እንታይ ትብሉ ንስኹም? ኣብ ውሽጢ ክንደይ የለስ ዮርዳ ሕጂ ስነት የብለኪ። ሞኒካ ሓፍተይ ስኺ ትፈልጣ ኢና፣ ጽቡቅ ገይረ ትፈልጣ ዮርዳ። ዝብለክ ኣለኹ ልዕሊ ዓመት ዳርጋ ቀጻሊ ስለ ንራኸብ ማለት እዩ። ተወዲኣ ኣለያ በቃ ደይ ትጽበያ። ሕጂ ገለ ገለ ሰባት ከም ዝብለኪ ቪድዮ ናታ ኣብ ናተይ ተዘርጊሑ ምስ ረኣይዎ ሲ ከመይ ጌርክ ነዚኣ ከልቢ ጓል ሲ ከመይ ጌርክ ዝተብልዮ? ከምኡ ኖም ሲ ይኸብደኒ፣ ስሕቆም ጥራይ ተረዲእኪ። ሓንቲ ሰብ ጥራይ ክገርመኪ ጽቡቅ ክስታይ ኮይና ኢኖ ዘይነበረና ሓሳብ ሲ ዘይነበረኒ ስእሊ ናይዚኣ ቆልዓስ ኣብ ርእሰይ የእቲኽዮ ኢላትኒ። ተረዲእኪ? እቲ ኩሉ ሰብ እንታይ ድመስሎ ንዓኣ በቃ ክሳብ ኣብ መንገዲ ረኺቦም ገለስ ወጡጥዋ ተረዲእኪ ክስዕምዋ ደልዩ ሓልፎ ሽግር ኮኒ እሳ ኣብቲ ህይወት እሱ የላን ቶታሊ ተረዲእኪ። ግን በቲ ወፅያ ዘበለቶ ስቲል እዩ ኣፌክት ዝገብራ ህይወታ ተረዲእኪ ኣሎ። ክሳብ ኣብ መንገዲ ረኺቦም ዝቆጥቀጥዋ ደም ደም ዝገበርዋ ኣሎ። እስኪ ሕጂ ማን እዚ ክንገድፎ ኣለና ናብ ሓቂ። እዚ ብጣዕሚ ሳድ እዩ። ኣብ ቪድዮ ዝገበረቶ ኢልካስ እንዲ ንዓኻ ወላ ሓንቲ ገበረትካ። ዋይ ንምንታይ እቲ ቫይለንስ ትመርፅ? ድማ ካብ ባዕላ ካብ ኣንደበት ዮርዳኖስ እቲ ዝተፈጠረ ነገር ኩሉ ነገር እስኪ ንስማዓዮ። መዓረ ስነይ ነቕነቕ ኢሉ፣ ኩርምተይ ነቕነቕ ኢሉ፣ ደም ክሳብ ዝጎሲዖም ገይሮም። ኣነ ዘሕለፍክዎ በዚ ሰብ እዚ ዘሕለፍክዎ፣ ዘሕለፍክዎ። ዋ፣ ኣነ ክዛረብ ይደለኒ። እዋ፣ ከም ዝብለክ ዘለኹ እንድዩ ሕጂ። ሕጂ ከምቲ ንዓይ ዝተረድኣንስ ሓደ ሰብ እዩ ከምኡ ገይርዋ ማለት እዩ። ከም ብላክሜይል ገይርዋ ብሓፂሩ ማለት እዩ። መጀመርያ ንሳ ክትረጋጋእ ኣለዋ። ከም ዝብለክ ኣለኹ ናይ ኣእምሮ ዓመት ሙሉእ ኣነ ሳብ ክትዛረብ ክሪኣ ከለኹ ሲ ኩሉ ሪስ ኣብዚ ቲክቶክ ገዲፍናያ ስእልታ ሰብ እዚኣ በይና ምስ ጓላ ትቕመጥ። ኣነ ዝኾነ ነገር በዚ ሕጂ ዘላቶ ኩነታት ማለት እዩ። ከማን ምሳኺ ተትኸውን ዞመይ ኣነ ሕማቕ ይርኢ ዓንቶ እያ ትምዝሪ። ዋ። ኢለያ እንዲ ዓንቶ ይደው ኢለ ኣለኳ። I mean፣ እዛ ሞኒካ ናይ ብሓቂ ከም፣ you know what I'm saying፣ እሳ ዝፈለጦ ሰብ፣ ትፈልጦ ሰብ ወይ ትፈትዎ ሰብ ከም ፋሚላ ገይራ እያ ትገልጾ። እሱ እውን ገለ ዓይነት ናታ ፐርሶናሊቲ ዘለዋ እዩ ናይ ብሓቂ። ዋላ ኣብዚ ሕጂ ቀሪባ ክትመጽእ ከላ፣ you know፣ ከም ፋሚሊ ኣብ ገዛ፣ በቃ በይንኻ ወይ በይንኻ ዘላ ምሻሎ ከም ፋሚሊ ዓይነት ድልያትካ ትገብር ከምኡ ኮይና እያ ትቐርብ። So፣ ብጣዕሚ ገለ ዓይነት ናታ ፐርሶናሊቲ ዘለዋ። ክነግረኪ ሞኒ ሓፍቲ፣ ክነግረኪ ማለት እዩ። ጓለይ እንካዕ ሽዑ ኣነ ኣብ ቅድሚ ጓለይ ሕማቅ ነገር ክዛረብ ኣይደልን እየ ወይ ሕማቅ ነገር ክሰምዕ ክበኪ ከማን ክትርእየኒ ኣይደልን እየ። ደገ ወፅየ ኢለኪ ምሳኺ ክዛረብ ከለኹ እንታይ እያ ቀቢላትኒ ትፈልጢ? ቁሪ ከይኮነኪ ኢላሲ፣ ሽጎማ ነቐቢላትኒ። ተረዲእኽኒ? ኣነ ዝረኸብክዎ ፀገም ክሳብ ደም ድጎስዕ ትፈልጢ? ኣይበኣል ደም ክሳብ ዘምልስ። I don't know። ሃሪሞምን ማለት እዩ። በዚ ረሳሕ ሰብ ማለት እዩ። ተረዲእኽኒ? እዚ ረሳሕ እዚ ገለ ብሊዑ ገለ ስትዩ ዋላ ሓሽሽ እቲ ዘይኮነ ኣነ ኣይፈልጥን እየ። ኣቲ ንሱ ምግቢ ሒዙለይ ዝመፅእ ሕጉስቲ እየ ዝቕየር። እንታይ ድዛረቡ ከማን ኣይፈልጥን እየ። ኣቲ ኣሕዋተይ በጃኹም ሽግረይ ፍለጡለይ። ኣነ ብእውነት ወላዲተይ ቅድመ ከማን ኣብ ቅድሚ ኣምላኽ ኣነ ጓለይ ክዕቢ እየ ዝደሊ። እዚ ናይ ብሓቂ ኤርትራዊ ኢኹም ገይሩ? What? እንዴ? ሰርፕራይዝ ብጣዕሚ። እንድዒ በቃ። ጸፊዖምኒ ሓደ መዓልቲ ሞኒካ ሓፍቲ ኣብ መገዲ ረኺቦምኒ ኣብ ሾፒንግ ክገብረሉ ኢለ ድኸድኩ፣ ሮተርዳም ድበሃል ከተማ ዋላ ቤልና ሓፍተይ ከማን ትፈልጦ እያ። ሮተርዳም ድበሃል ከተማ ኣሎ። ናብኡ ምስ ከድኩ ነግረኪ ይክእልኒ ክሳብ ኩርምተይ ዝረግፍ ገለ ሓደ ወዲ መፂኡ ጸፊዕኒ። ትፈልጢ ዲኺ? ጸፊዕኒ በፍንጫይን ብኣፈይን ደም ከም ዘምልስ። እንካዕ ከማን ጓለይ ኣይነበረት ክሳብ ሽዑ። ንሓቂ ህዝቢ ክፈልጠለይ ኣለዎ። ክሳብ ኣብ መዓስ ኣነ ኣብ ውሽጢ ገይረ ክሳቐ ኢለ ይቕሬታ ዝሓተትኩሉ ኣነ ይርድኣኒ ነይሩ። እቲ ቪድዮ ክሰርሖ ከለኹ ዋላ ገለ ገይሮም ኣዲዞምኒ ነይሮም ክኾኑ ይኽእሉ እዮም። ኣነ ኣይፈልጥን። እዚ ቪድዮ ሕጂ ክሪኦ ከለኹ ክነግረኪ እሞ ንሓፍተይ ብጣዕሚ ዘጣዕሰኒ ናይ ብሓቂ ከምዚ ኢለ ዝዛረብ ነይረ። ኣነ ብጣዕሚ እቲ ቪድዮታተይ ተመሊሰ ክሪኦ ከለኹ ብጣዕሚ እየ ዝሓፍር። ብጣዕሚ ትፈልጢ ሕፍረትሲ በቃ፣ ውይ፣ እንታይ መዓልቲ እየ ውዒለ ኣነ? I don't know፣ ገለ ነገር ኮይነ ነይረ ክኾን ወይ ገለ ነገር ኣብሊዖምኒ ክኾኑ ኣለዎ። ከምዚ ኢለ ክዛረብ ኣነሲ ኣይዕበየኒ ዘይዕበየኒ ባህሊ ገለ ብጣዕሚ እየ ዝጣዓስ፣ ዘይጣዓስ እውን ኣይኮንኩን። እቲ ህዝቢ ሓሪቑ ክፀርፈኒ ከለኻ ይርድኦ እየ። ተረዲእክኒ? ሓሪቑ። ናይ ሎማዓንቲ እዚኣ ነይራ ማለት እዩ። You know what I'm saying? ንእሽተይ፣ ፈሊጥና ኣለና እዛ ኤሪ ሞቲቬሽን ትበሃል ቻነል እታ ጓል ማለት እዩ። ሽማ እኮ ረሲዐያ ይቕሬታ፣ ግን ብዛዕባ እንታይ ከም ዘጋጠመ ወይ ውሽጣዊ እሳ ሕጂ በቃ ይኣክል ኢላ ምሻሎ ኣብ ምስ ሞኒካ ኮይና ዘውፀቶ ዘረባ እዩ እዚ። And ያ ገሊኹም ኩልኩም ሰሚዕኩም ትኾኑ ኢኹም። ኣነ ይፈልጥኒ ግን ኣብዚ እዚ ሓቂ ዶ ይኮነ ከማን ኣይፈልጥኒ፣ ግን ሓቂ እንድሕር ተኮይኑ ንምንታይ ከምኡ ንመርፅ? ንምንታይ ቫይለንስ ንመርፅ? ወላ ከም ንስኻ ንዓይ ትርእየን ዘለኻ ሕጂ ሲ ንዓኻ ወላ ሓንቲ ወይ ንዓኺ ዝጎድእ ኣይተዛረብኩም። You know፣ እቲ ናይ ከም ዝበልዎ ሞኒካ ሴክስ ሲ ኤዱኬሽናል እዩ ብናታ ቃል። እሳ ብካልእ ቃል ምሻል ኦፌንሲቭ ቃል ገይራ እያ ተጠቂማ፣ ግን ኤዱኬሽን ሂማኒቲ እዩ። ወላ ሓንቲ ጌጋ ዝበሃል የብለን ኣብኡ። እንስሳ ከማን ትርእይዎ ኢኹም፣ ብዕራይ ድዩ በጊዕ ድዩ ጤል፣ you know፣ እሱ ፍጥረትና እዩ፣ ከምኡ እዩ ተፈጢርና። So ኤዱኬሽናል እዩ። ግን በቲ ሓደ ወገን ከዓ እንድሕር ቆልዑት ዝርእይዎ ተሃልዮም ገለ መለ ተሃልዮም፣ you know what I'm saying፣ ኣዶልት ክኸውን ወይ ሞር ማቹር ክኸውን ኢልኩም ንስኹም ክትሓስብዎ ነይርኩም። ምናልባት ከምኡ ተፀቢኹሞ ነይርኩም ክትኾኑ ትኽእሉ ኢኹም። ኣይፈልጥን እየ። ግን እዚ ቫይለንስ ርኢኻያ ንዓኻ ሽዑ ርኢኻያ ንዓኣ ከይድካ ክትሃርማ ወይ እንደይ ክትፀፍዓ ገለ መለ እቲ ትብሎ ዘላ ሳሲ ስጋብ ደም ዘውፅእ ብኣፈይ። So ንምንታይ ቫይለንስ ንመርፅ? ዋይ ቀስ ኢልና ዘይንሓስበሉ ንምንታይ ገይራቶ? እቲ ሓደ ወገን ዘይንሓታ ዘይንዛረባ፣ you know፣ እዚ ሲ እንደይ ኣቐዲምና ሰጊምና ሲ ከም ምግባር ሲ ብጣዕሚ ጌጋ እዩ ናይ ብሓቂ። So ያ ናይ ሎማዓንቲ መደብ እዚኣ ነይራ። ንእሽተይ ሳድ፣ ይቕሬታ ይቕሬታ፣ ሳድ ዝኾነ ቪድዮ ንፀልኩም፣ ግን ያ እዚኣ ነይራ። See you next time.